ንስኻ ኣይትሰምዕን ኢኻ። ንስኻ ናይ ብሓቂ ጸማም ኢኻ። ከምዚ ዓይነት ጌጋ ክትፍጽምስ ኣበይ ኔርካ? እንታይ ትገብር ኔርካ? ቧእ፣ ኣነ ከምዚ ናይ ብሓቂ ካባኻ ኣይጽበይን። እዚሲ ጌጋ እኳ እዩ፣ በቃ ዓቢ ጌጋ፣ ኣብ ዓለም ሙሉእ ዘይተገብረ ጌጋ። ስለምንታይ ከምዚ ትገብር? ኣቐዲምካ ዘይትዳሎ? ንምንታይ ከምዚ ጌርካ? ናይ ብሓቂ ግን እዚ ኣዝዩ ኣዝዩ ናይ ብሓቂ ደጸኒ ነገር እዩ። ቧእ፣ ሰብ ኣይኮንካ ንስኻ በጃኻ። መቸም ከምዚኦም ዝብሉ ቃላት ብዙሕ ግዜ ኣብ ህይወትና ሰሚዕናዮም ኢና ማለት እዩ። ናይ ብሓቂ ከምዚ ኢልካ ንሓደ ሰብ ጌጋ ኣብ ዝፍጽመሉ ክትእርሞ ምፍታንከ ቅኑዕ ድዩ ቅኑዕ ኣይኮነን ዝብል ኣብዚኣ ቪድዮ ብሓንሳብ ክንሪኦ ኢና ማለት እዩ። እቶም ዘይትፈልጡኒ ስመይ ማእከለ ይበሃል። ኣብዚ ዩቱብ ቻነል ክጠቕመናን ከዕብየናን ይኽእል ዝበልክዎ መደባት፣ ብፍላይ ድማ ኣብ ፋይናንስ፣ ኣብ ፐርሰናል ዲቨሎፕመንት፣ ኣብ ቢዝነስ ዘተኮረ ብዙሕ ቪድዮታትን ብዙሕ መደባትን ጌርና ኣለና፣ ከምኡ እውን ንገብር ኣለና። ኣብ ከምዚ ዓይነት ተገዳስነት እንድሕር ኣለኹም፣ ኣብ ቅኑዕ ቦታ ኣለኹም፣ ኣብዚኣ ዩቱብ ቻነል ሳብስክራይብ ግበሩ። ከምኡ እውን ኣብ ቤል ኖቲፊኬሽን ክሊክ ግበርዋ። ሓደሽቲ ቪድዮታት ኣብ ዘዘቕረብናሉ ግዜ ብቐጥታ ናባኹም መታን ክስደደኩም ማለት እዩ። እምበኣር ሰባት ጌጋ ኣብ ዝፍጽሙሉ ግዜ ወይ ድማ ንሕና ጌጋ ኣብ ንፍጽመሉ ግዜ ብኸመይ ኢና ክንእረም ንደሊ? ከምዚ ኣቐዲምና ክንሰምዖ ዝጸናሕና፣ ንስኻ ኣይትሰምዕን ኢኻ፣ ከምዚ ክትገብር ጌጋ እዩ፣ እዚ እኮ ካባኻስ ኣይንጽበዮን ኢና፣ የሕፊርካና፣ ከምዚ እናበሉ ክእርሙና ዲና ንደሊ ወይስ ብኻሊእ ዓይነት ኣተኣራርማ ክንእረም ማለት እዩ? መቸም ኩሉ ሰብ ሓደ ግዜ መዓልቲ ድዩ፣ ሓደ ግዜ ወርሒ ድዩ፣ ኣብ ዓመት ድዩ፣ ኣብ 2 ዓመት ድዩ ብዘየገድስ ሰባት ጌጋ ንፍጽም ይፍጽሙን እዮም ማለት እዩ። ጌጋ ምፍጻሞም ግን እንድሕር ንድሕሪት ንኽምለሱ ትጎቶም ኮንካ፣ ብፍላይ ድማ ከም ማሕበረሰብ ድዩ፣ ከም ውልቂ ድዩ፣ ከም ማሕበር ድዩ፣ ከም ዝኾነ ይኹን ብዘየገድስ፣ ብውልቅኻ ይኹን ብማሕበር፣ ሰባት ጌጋ ኣብ ዝፍጽምሉ ንድሕሪት ክምለሱ እንድሕር ትገብሮም ኣለኻ ኮንካ፣ ንሶም ዘይኮኑ ገገኛታት፣ ንስኻ ወይ ንስኺ ኢኺ ገገኛ ማለት እዩ። እቲ ምንታይ፣ ጌጋ ቅቡል እዩ። ጌጋ ክገብር ሓደ ሰብ ንቡር እዩ። እቲ ዘሎ ዘረባ፣ ጌጋ ምስ ፈጸመ ንቕድሚት ንኽስጉም ዲኻ ትሕግዞስ ወይስ ንድሕሪት ንጌግኡ እናዘከረ ካባኻ ንኽሃድም ኢኻ ትገብሮ ዝብል ግን ዓብዪ ኣርእስቲ እዩ ማለት እዩ። ኣብዚኣ ቪድዮ እዚኣ ኸኣ እንዛረበሉ ኣርእስቲ፣ ኩላትና ጌጋ ኣብ ዝፍጽምሉ ግዜ፣ ጌጋ ኣብ ንፍጽመሉ፣ ወይ ሰባት፣ ወይ በዓል ቤትኪ ድዩ፣ ወይ ዓርክኻ ድዩ፣ ወይ ጎረቤትካ ድዩ፣ ወይ መሳርሕትኻ ድዩ፣ ኮታ ዝኾነ ይኹን ዓይነት ሰብ፣ ወይ ሓደ እቲ ትፈትዎ መምህርካ ድዩ፣ ወይ ኣብ ዩቱብ ትከታተሎ ሰብ ድዩ፣ ወይ ኣብ ኢንስታግራም ድዩ፣ ብዘየገድስ፣ ወይ ኣሰልጣኒኻ ክኸውን ይኽእል እዩ። ጌጋ ኣብ ዝፍጽመሉ ከመይ ጌርካ ኢኻ ክትእርሞ ዘለካ? ነድሪ ዝተሓወሶ ኣሉታውያን ዝኾኑ ሓሳባት ዲኻ እናደርበኻ ክትገንሖ ዘለካስ፣ ወይስ ኣወንታውያን ዝኾኑ፣ ኣጆኻ፣ ዋ፣ ጌጋ ራ መን ዘይፍጽም፣ ዋ፣ እዚ እኮ ኩሉ ነገር እዩ፣ እዚ እኮ ቀሊል ነገር እዩ፣ ስለዚ ኣጆኻ ጥራይ፣ እዚኣ ጥራይ ግበራ እምበር፣ ኩሉ ክርሳዕ እዩ፣ ዘይሕለፍ ነገር የለን እናበልካ ዲኻ ክትተባብዖ ትደሊ፣ ወይስ ከምቶም ኣቐዲምና ዝሰማዕናዮም ቃላት ንድሕሪት ዝመልሱን ርእስኻ መንጸሮር ዘትሕዙ ቃላት እንዳሃብካ ኢኻ ንድሕሪት ከተጥፍኦም ማለት እዩ? ንምንታይ እዚ ብፍላይ ኣብ ማሕበረሰብና ብዙሕ ግዜ ሓደ ካብ ዝሪኦም ኣብ ሶሻል ሚድያ ሓደ ሰብ ጌጋ ምስ ዝገብር፣ ኣብ ክንዲ ኣጆኻ ጌጋ ንቡር እዩ፣ ጥራይ ካብ ጌጋኻ ተኣርም፣ ንቕድሚት ጥራይ ኪድ፣ ብዙሕ ኢና ንጽበ ካባኻ እናበልካ ተተባብዖ፣ ርእሱ ርእሱ ትሃርሞ እሞ ካልኣይ ግዜ ኣብ ሚድያ ይኹን ኣብ ማሕበራዊ ህይወት ይኹን ኣብ ዝኾነ ይኹን ቦታ ከም ዘይረአ ትገብሮ ማለት እዩ። ናይ ብሓቂ ከምኡ ክትገብሮ ከለኻ ንስኻ ምናልባት ናትካ ኢጎ ወይ ድማ ናትካ ትዕቢት ኢኻ ተሳሲ ዘለኻ እምበር ነዚ ሰብዚ ቅንጣብ ዝኾነ ነገር ትሕግዞ የለኻን ማለት እዩ። ብኣንጻሩ ተጥፍኦ ኣለኻ። ካብቲ ንብዙሓት ሰባት ክሕግዝ ዝግብኦ፣ ንብዙሓት ሰባት ከተባብዕ ዝግብኦ፣ ንብዙሓት ሰባት ክምህርን ንብዙሓት ሰባት ንቕድሚት ከምጽእን ዝግብኦ ንድሕሪት ከም ዝኸይድ ትገብሮ ኣለኻ ማለት እዩ። ስለዚ ንስኻ ገበነኛ ኮይንካ ኣለኻ ማለት እዩ። ንሱ ዘይኮነ በደለኛ፣ ንስኻ ኢኻ በደለኛ። እቲ ምንታይ፣ ንሱ ሓንቲ ጌጋ ፈጺሙ ክኸውን ይኽእል እዩ። ንስኻ ግን ንብዙሓት ሰባት ክምህር ዝግብኦ፣ ንብዙሓት ሰባት ድራሮምን ቀለብ ትምህርቶምን ተጉድለሎም ኣለኻ ማለት። ስለዚ ብዝተኻእለና ንሰባት ብኸመይ ክንእርም ከም ዘለና ክንጥንቀቕ ክንክእል ኣለና ማለት እዩ። ሓደ ግዜ ሓደ ኣቦ ኣብ ቤተክርስትያን እንዳምሃሩ ከለዉ፣ ሓደ ኣዝዮም ንፉዕ ኣቦ ኣብ ቤተክርስትያን እንዳምሃሩ ከለዉ፣ ኣጋጣሚ ኮይኑ ቴሌፎኖም ትድወል ማለት እዩ። ቴሌፎኖም ምስ ተደወለት ድምፂ ዓው ኢላ ነቲ ቤተክርስትያን ብምሉኡ ነቲ ትምህርቲ ኣብ ማእኸል ፋሕ ከም ዝብል ገይራቶ ንቁሩብ ግዜታት ማለት እዩ። እቲ ህዝቢ ዝሰምዕ ዝነበረ፣ "ዋእ፣ እንታይ እታ እዚ? ከመይ እዚ ኣብ ማእኸል ቴሌፎን ዝድወሎስ ከመይ?" ገለ ኢሉ ሓንሳብ ጻርጻር ኢሉ፣ ከምኡ እውን እቶም መራሕቲ ዓይኖም ኣፋጢጦም ሪኦሞ ማለት እዩ። ወዮ ሰብኣይ ጉያ ኢሉ ከይዱ ነቲኣ ቴሌፎኑ ሳይለንት ይገብራ ማለት እዩ። ሳይለንት ድሕሪ ምግባሩ ትምህርቲ ቀጺሉ፣ ትምህርቲ ወዲኡ ማለት እዩ። ትምህርቲ ምስ ወደአ ኩሉ ሰብ ገገዝኡ እንዳኸደ ከሎ፣ ወዮ ኣመሓዳሪ ናይታ ቤተክርስትያን፣ "ሎማዓንቲ ዝገበርካዮ ጌጋ ዓቢ ጌጋ ስለ ዝኾነ ከምዝን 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 መቕጻዕቲ ሂበካ ኣለኹ" ኢሉ መቕጻዕቲ ሂቦ ማለት እዩ። ወዮ ኣባ ቀሺ ኸኣ እንታይ ይብል? "እሺ፣ ጸገም የለን፣ መቕጻዕተይ ተቐቢለ ኣለኹ፣ ይቕረታ ግን ከምኡ ምግባረይ ኣጋጣሚ እምበር ፈሊጠ ኣይኮንኩን" ኢሉ ይሓቶም ይቕረታ። ብትሕትና ይቕረታ ይሓትት ማለት እዩ። ሕራይ ጸገም የለን፣ ደሓን መቕጻዕትኻ ተቐበል ጥራይ ይብሎ። ሕራይ ኢሉ መቕጻዕቱ ተቐቢሉ ንገዛ ክኸይድ እናተበገሰ ከሎ ማኪና ምስ ደይበ፣ በዓልቲ ቤቱ ከዓ ምስኡ ደይባ ንገዛ ይኸዱ ነይሮም። በዓልቲ ቤቱ ድማ ካብታ ቀጽሪ ቤተክርስትያን ጀሚራ ክሳብ ገዝኡ ዝኣቱ ከምዚ ክትገብር ንሕና ካባኻ ኣይንጽበይና፣ ንስኻሲ ብዙሕ ትምህር ሰባት፣ ንብዙሓት ሰባት እትመርሕሲ ከምዚ ዓይነት ጌጋ ክትፍጽም እንታይ ኾንካ ካብ ብድሮ ከዘይተጥፍኣ ቴሌፎንካ፣ ስለምንታይ ከምዚ ትገብር እናበለት ክሳብ ገዝኡ ዝኣቱ ርእሱ ቀሪባ ክትትኮስ ማለት እዩ። ወይ ሰብኣይ ገዛ ኣትዩ ነብሱ ተሓጺቡ መግቢ ምስ ጀመረት ከዓ ክላእ ናይ ሎማዓንቲ ዝገበርካዮ እኮ ዓቢ ጌጋ እዩ ገለ እናበለት ከዓ መሊሳ ነቲ ዘረባ ከተላዕሎ ማለት እዩ። ከምኡ ቡን እናሰተዩ ከለዉ መሊሳ ነቲ ዘረባ ተላዕሎ ማለት እዩ። ወዮ ሰብኣይ ዓራርቦ ፀሓይ ምስ ኮነ ቁሩብ እቲ ዝነበሮ ጭንቀት ናይ ሙሉእ መዓልቲ ናይቲ ጌጋ ዝፈፀሞ ሙሉእ መዓልቲ ዘረባ ናይቲ መምህሩ ኣመሓዳሪ ናይቲ ቤተክርስትያን ናይ በዓልቲ ቤቱ ናይቶም ደቁ ከይተረፉ ምስ ኣዲኦም ኮይኖም ጫውጫው ናይ ዝበልሉ ናይ ኩሉ ስትረስ ገይሩሉ ናይ ምሸት እስከ ንፋስ ክወስድ ኢሉ ናብ ኣብቲ ጥቓ ገዝኡ ዝነበረ እንዳ ባር የላግስ ማለት እዩ። ኣብቲ እንዳ ባር ምስ ኣላገሰ ነቲ እንዳ ባር ሓንቲ ቢራ ሃብኒ ኢሉ ይእዝዛ። ቢሩ ኣዚዙ ኮፍ ኢሉ ምስ ሰባት ጀሚዑ እንዳሰተየ ከሎ ኣጋጣሚ ኮይኑ ከዓ ከም እንደገና እቲ ኣብ ቢራ ትወድቕ ማለት እዩ። ቢራ ምስ ወደቐት ሕጂ ከዓ ተጋግየ ኢሉ ሰብኣይ ብምስቁርቃር ኣመና እናፈርሐ ይቕረ ግበሩለይ ገለ ይብሎም ማለት እዩ። እቲኣ ቢራ ወዲቓ ነቶም ኣብ ጥቕኡ ዝነበሩ ክልተ ሰባት ክዳኖም ፅይቖም ማለት እዩ። ክዳኖም ፅይቖቶም ናብ ሓቂ ታሕቲ ወሪዱ ይቕረ ግበሩለይ፣ ናይ ብሓቂ ይቕረ ግበሩለይ ገለ ኢሉ ብትሕትና ይሓቶም ማለት እዩ። ወዮ ሰብኡት ከዓ ደንፅዎም፣ ዋ፣ ከምኡ ዝበሃል የለን፣ ንዓ ተስእ፣ መን ጌጋ ዘይገብር፣ እዚ ዳ ኖርማል ነገር ድዩ? ኣይኮነን ሓንቲ ቢራ ካልእ ከማን ይድፋእ፣ ተስእ ተስእ ጥራይ ፀገም ዝበሃል የብልካን ይብልዎ ማለት እዩ። ወይተር ከዓ ካብ ኒኡ ምስ ረኣየቶ እናጎየት መፅያ ሶፍቲ፣ ጥሉል ሶፍቲ ሒዛ መፅያ፣ እው እዚኣ ክዳንካ ውልውልላ፣ ይቕረታ ተደፊእካ ምሽ ኢላ ነቲ ጣውላ ብምሉእ ወልዊላ፣ ይቕረታ ግበረለይ ናይ ብሓቂ ገለ ትብሎ ማለት እዩ። እቲ ኣብ ሜረት ዝፈሰሰ ቢራ ድማ ተፅርዮ ማለት እዩ። ከምኡ እቲኣ ማናጀር ካብ ኒኦ ምስ ረኣየቶ እናጎየት መፅያ፣ ኦ፣ I'm so sorry፣ ቢራኻ ተደፊኣ ምሽ፣ ካላስ እዚኣ ብስመይ ሎማዓንቲ ኣጋቢዘካ ኣለኹ ኢላ ሓንቲ ቢራ ብናፃ ትህቦ ማለት እዩ። ሰብኣይ ድንግርግር ኢልዎ። ዋ፣ ንግሆ ቤተክርስትያን ንእሽተይ ጌጋ፣ ሓንቲ ጌጋ ገይረ ኩሉ ሰብ ክጥሕረኒ ደልዩ። ዋ፣ ኣብዚ ግን ጌጋ ገይረ ከለኹስ ብኣንጻሩ ኮይኑ ከመይ ከመይ እዚ ጉዳይ ገለ ይብል ማለት እዩ። ድሕሪኡ ኦኬ የቐንየለይ ኢሉ ቢርኡ ሰትዩ ገለመታት ገዚኡ ይኸይድ ማለት እዩ። ኣብ ገዛ ምስ ከደ ንግሆ ምስ ተስአ፣ ዋ፣ ኣእምሮይ ናበይ ክኸይድ ኣለኒ ኢሉ ይሓቶ ንኣእምሮኡ ማለት እዩ። ዋ፣ ብልክዕ ናብቲ እዚ፣ ኣብዚኣ እንድሕር ከይድካ ደኣ ገለ እንድሕር ተጋጊኻ ደኣ ከናውፁኻ እንድዮም ወይ ክፀርፉኻ እንድዮም። ስለዚ ኣብቲ ዋላ ተጋጊኻ ዝቕበሉኻ ሰባት ናብኦም ምኻድ ይሕሸካ ኢሉ ናብ ቢራ ንክኸይድ ኣእምሮኡ ይደፋፍኦም ማለት እዩ። ካብኣ ምሸት እቲ ሰብኣይ ቤተክርስትያን ገዲፉ ኩሉ ግዜ ምሸት ምሸት ኣብቲ ኣና ቢራ ከም ዘምሲ ኮይኑ ማለት እዩ። ሞራል ናይዛ ስቶሪ እንታይ ይመስለኩም? ኣብ ና ባር ጥዑይ እዮም ዝገብሩ ንምባል ኢለ ኣይኮንኩን። እንታይ ደኣ ኩሉ ግዜ ንሰባት ብኸመይ ንእርሞም ክንፈልጥ ክንክእል ኣለና። ወላ ኣብቲ ጽቡቕ ቦታ ኮይኑ ሓደ ሰብ ጌጋ እንድሕር ፈጺሙ ኣጆኻ ደኣ ኢኻ ክትብሎ ዘለካ፣ ኣጆኻ ንቕድሚት ሰጉም ደኣ ኢና ክንብሎ ዘለና እምበር እንድሕር ደፊእናዮ፣ እንድሕር ጸሪፍናዮ፣ እንድሕር ኣዋዲቕናዮ፣ እንድሕር ሞራል ከም ዘይረክብ እንተጌርናዮ እዚ ሰብ እንታይ እዩ ክኸውን? ካልኣይ ግዜ ንኽርእየና ርእስ ተኣማንነት ኣይክህልዎን እዩ። ብኡ ገይሩ ከዓ ክጠፍእ እዩ ማለት እዩ። ስለዚ እዚ ሰብኣይ እዚ ካብ ቤተክርስትያን ምጥፍኡ መን እዩ ቀንዲ ጠፊኡ እንድሕር ኢልኩምኒ፣ ንሱ ጥራይ ኣይኮነን ተሃስዩ። መን ደኣ? እቶም ኩሎም ሰንበት ሰንበት ድዩ ቀዳም ቀዳም ድዩ ዝመሃሩ ዝነበሩ ኣባላት ናይቲ ቤተክርስትያን ኣይረብሑን ማለት እዩ፣ ከሲሮም ማለት እዩ። ብኣንጻሩ ከዓ ኣብቲ ና ባር ምስ ከደ ግን እንታይ ገይሮሞ? ጽቡቕ ትሪት ገይሮሞ ማለት። ስለዚ ንሰባት ብኸመይ ክንእርሞም ከም ዘለና ክንፈልጥ ክንክእል ኣለና ማለት እዩ። ሰብ ኣብ ዝተጋገየሉ ሽዑ ኢኻ ደኣ ምትብባዕ ትህቦ እምበር ንሓደ ንፉዕ ሰብ ደኣ እንታይ ምትብባዕ ኣልዎ? ኦረዲ እኮ ንፉዕ እዩ እኮ። ስለዚ ምትብባዕ ዝወሃቦ ወይ ምትብባዕ ዝግብኦ ንመን እዩ እንድሕር ኢልኩምኒ፣ ነቲ ጌጋ ዝፍጸመ ሰብ፣ ነቲ ርእሰ ምትሓት ዘለዎ ሰብ፣ ነቲ ኣብ ታሕቲ ዘሎ ሰብ፣ ነቲ ዘይነፍዐ ሰብ ንኽነፍዕ ኢኻ ምትብባዕ ትህቦ እምበር ንሓደ ንፉዕ ጥራይ ደኣ እንታይ ክገብረሉ? ሓደ ንፉዕ ደኣ ንፉዕ እኳ እዩ። ናትካ ምትብባዕ እውን ከም ዋዛ ገይሩ ጥራይ ዝሪኦ ማለት እዩ። ምናልባት ንዓኻ ደስ ክብለካ ከተተባብዖ ትኽእል ኢኻ። እንተዘይኮይኑ ግን ሓደ ንፉዕ ሰብ ንፉዕ እዩ። ዋላ ሓንቲ ካባኻ ምትብባዕ ኣይደሊ፣ ካባይ ምትብባዕ ኣይደሊ ማለት እዩ። ስለዚ ምትብባዕ ዘድልዮም ሰባት እቶም ጌጋ ዝፍጽሙ ሰባት፣ እቶም ዝወድቁ ሰባት፣ እቶም ኣብ ታሕቲ ዘለዉ ሰባት፣ እቶም ናብራ ዝኸበዶም ሰባት፣ እቶም ጌጋ ምስ ፈጸሙ ንጌግኦም ኣድሚት ክገብሩ ዘይክእሉ ሰባት፣ ርእሰ ምትእማን ዘይብሎም ሰባት፣ ነዚኦም ዓይነት ሰባት ኢና ምትብባዕ፣ ሞጎስ፣ ኣጆኻ ዝብሉ ቃላት ክንህቦም ዘሎና ማለት እዩ። ስለዚ ሰባት ጌጋ ኣብ ዝፍጽምሉ፣ ጎረቤትካ ክኸውን ይኽእል፣ ዓርክኻ ክኸውን ይኽእል፣ መሳርሕትኻ ክኸውን ይኽእል፣ ወዲ ማሕበርካ ክኸውን ይኽእል፣ ወዲ ቤተክርስትያንካ ክኸውን ይኽእል፣ ብዘየገድስ እንታይ ዓይነት ሰብ እዩ፣ ብዓፈሻ እውን ብዓብዩ እውን ኣብ ሶሻል ሚድያ ትሪኦ ሰብ እውን ክኸውን ይኽእል እዩ ማለት እዩ። ብዙሓት ሰባት ሪኢኹም ኣለኹም ዶ? እዋይ ክስቶሲ ኣብ ሶሻል ሚድያ ቀደም ጽቡቕ ይነጥፍ ነይሩ፣ ሕጂ ግን ጠፊኡ ንብሎ። ኣስተውዒልኩም ኣለኹም? ብዙሓት ኣለኹም። እንታይ ስለ ዝኾነ እንድሕር ኢልኩምኒ፣ ብልክዕ ሓንቲ ጌጋ ምስ ረኸብናሎም ዲስትሮይ ንገብሮም፣ ነጥፍኦም እሞ ካልኣይ ግዜ ከም ዘይመጹ ንገብሮም። ሽዑ እቲ ዘምጽዎ ዝነበሩ መደባት፣ እቲ ዝህቡና ዝነበሩ ነገራት ካባና ይጠፍእ ማለት እዩ። ንሕና ከዓ ንኸስር ማለት እዩ። ስለዚ ሰብ ጌጋ ኣብ ዝገበረሉ ግዜ ንስኻ በቲ ከምቲ ኣሉታዊ ቃላት ዝረኣናዮ ብኡ ጌርካ እንድሕር ትገንሖ፣ ብኡ ጌርካ እንድሕር ክትእርሞ ትፍትን ኣለኻ፣ ንሱ ዘይኮነ ገገኛ፣ ንስኻ ወይ ንስኺ እቲ ትእርም ዘለኻ ሰብ ኢኻ ገገኛ ማለት እዩ። እዚ ዓይነት ኣተኣራርማ ኣብ ማሕበራዊ ሚድያ ወይ ኣብ ኣዕሩኻትና ጥራይ ኣይኮነን፣ ዋላ እውን ደቅኻ ማለት እዩ። ሓደ ወድኻ ጌጋ ገይሩ እንድሕር መፅዩ፣ ኦ ኣጆኻ ድሓን ፀገም የለን፣ እዚ ደኣ ቀሊል ነገር እዩ፣ ጌጋ ዘይገብር ሰብ የሎን፣ ስለዚ ንቕድሚት ጥራይ ሰጉም፣ ሕጂ ጥራይ ኣይትድገማ፣ ከምዚ ጌርካ ከዓ ንቕድሚት ግበር። ዋ ቅድሚ ሕጂ እኮ ዝሰራሕካዮ ነገር እኮ ብዙሕ እኳ እዩ። እዚኣ ሓንቲ ጌጋ ገይረልካስ ንድሕሪት ክትምለስ ኢልካ ክትተባብዖም ንቕድሚት ከም ትስጉም ደኣ ክትገብሮ ኣለካ እምበር፣ እስኻ ከምዚ ትገብር፣ ካባኻ ድዩ ንፅበዮ? ከምዚ ዓይነት፣ ኣንቱም ሰባት፣ ኩሉ ሰብ እዩ፣ ሰብ ሰብ እዩ። ብዘየገድስ ብጀካ ሓደ ፈጣሪ ኣዳም ካይተረፈ እቲ ናይ ቀዳማይ ዝተፈጥረ እታ ዝበለፀት ህያብ ዝተዋሃብናያ ኣብዚ ዓለም ጠረግ ኣቢሉ ኣውዲቕዋ እዩ ማለት እዩ። ስለዚ መን ኢኻ እስኻ፣ መን እየ ኣነ? ሰብ ክሳብ ዝኾንና ክንጋገ፣ ንነብር ክሳብ ዘሎና ጌጋ ክንፍጽም፣ ክንወድቕ ኣብ ህይወት ግድነትን ተራ ነገርን እዩ ማለት። ምትብባዕ ንዝወደቑ ሰባት፣ ንጌጋ ዝፈጸሙ ሰባት እምበር ንንፉዓትን ንብሉጻትን ሰባት ጥራይ ኣይኮነን ዝወሃብ። ብኣንጻሩ ነቶም ጌጋ ዝገበሩ ሰባትን ነቶም ዝወደቑ ሰባት ንዖም እዩ ቀንዲ ምትብባዕ ዝግብኦም ማለት እዩ። ፍቕሪ ንዘይተፈቐሩ፣ ንሰባት ፍቕሪ ዝጸምኡ ሰባት፣ ንሓቦ ዝሰኣኑ፣ ንጠዋሪ ዝሰኣኑ፣ ነቶም ክሕግዞም ዘይክእሉ ሰባት ደኣ እምበር ንሓደ ፌመስ ሰብ የፍቅረካ እየ እንድሕር ኢልካዮ ትርጉም የብሉን። ልቓሕ በሰሮ እዩ እዚ። ስለዚ ፍቕሪ ክንገብር ከለና ንሰባት፣ ነቶም ዘይተፈቐሩ ሰባት ደኣ ጥራይ፣ ነቶም ዘይተፈቐሩ ደኣ እምበር ነቶም ፌመስ፣ ነቶም ጽቡቕ ዝና ዘለዎም፣ ነቶም ዝተፈለጡ ሰባት ጥራይ ክኸውን የብሉ ማለት እዩ። ስለዚ ሓደ ሓደ ግዜ ነገራት ካብ መስመሮም ንድሕር ኣውፂናዮም ኣመና እዮም ዝኸፍኡ ማለት እዩ። ስለዚ ይቕረ ንመን ይበሃል፣ ምትብባዕ ንመን ይግብኦ፣ ፍቕሪ ንመን ይግብኦ ክንፈልጥ ክንክእል ኣለና ማለት እዩ። ንዝሓገዘካ ስለ ዝሓገዝካዮ ትርጉም የብሉን። ምናልባት ጽቡቕ እዩ ክትሕግዞ ኣለካ ንዝሓገዘካ፣ እንተኾነ ግን ነቲ ዘይሓገዘካ፣ ነቲ ኣንጻርካ ዝኸደ ሰብ ክትሕግዞ ከለኻ ግን ፍቕሪ ትምህሮ ኣለኻ። በዚ መጠን ከዓ ንብዙሕ ነዚ ዓለም ከዓ ፍቕሪ ትዘርኣላ ኣለኻ ማለት እዩ። ብኡ መጠን ከባቢኻ፣ ኮሚኒቲኻ፣ ማሕበረሰብካ፣ ሃገርካ፣ ዓለም ብዓባያ እውን ሓደ ጽቡቕ ነገር ዘሪእኻ ትኸይድ ኣለኻ ማለት እዩ። ስለዚ እምበኣር ናይ ሎማዓንቲ ቪድዮ ሰባት ኣብ ዝተጋገይሉ ወይ ንሕና ኣብ ዝተጋገናሉ ግዜ ብኸመይ ኢና ክንእረም ንደሊ? ክንተባባዕ ንቕድሚት ክንስጉም ዲና ንደሊ ወይሲ ዝጸርፈና ዘዋድቐና ሰባት ኢና ንደሊ? ብልክዕ ንቕድሚት ከሰጉመናን ንቕድሚት ክመርሓና ዝኽእል ብርቱዓት ሓይሊ ዝህቡ ቃላት ክህቡና ሰባት ኢና ንጽበ ማለት እዩ። ከምኡ ከዓ ልክዕ ሰባት ኣብ ዝተጋገይሉ ንቕድሚት ክስጉመሎም ዝኽእሉ ቃላት ዳ ክንቦም ኣለና። እንተዘይክኢልና ኣፍና ንዓጹ። ኣፍካ ምዕጻው እውን ጽቡቕ እዩ። ሰብ ከም ዝተጋገየ ዘይፈልጥ ሰብ የለን። ጌጋ ምስ ፈጸመ ዝበዝሐ ሰብ ወይ ዝበዝሐ ሚእታዊት ጌግኡ እንታይ ምዃኑ ይፈልጥ እዩ። ንጌግኡ ብኸመይ ይእርሞ፣ ንጌግኡ ከመይ ገይሩ ንቕድሚት ይወስዶ፣ ካልኣይ ግዜ ንኸይደግሞ ግን ኣይፈልጥን እዩ። ምኽንያቱ እቲ ፊድባክ ናይ ሰብ ስለ ዘፍርሖ ማለት እዩ። ንሕና ከዓ ከም ማሕበረሰብ ክንዓቢ እንድሕር ኮይና ጌጋ ንዝገብሩ ኣብ ማእኸልና ዘለዉ ደረፍቲ ድዮም፣ ተቃወምቲ ድዮም፣ ደገፍቲ ድዮም፣ ዋትኤቨር ዝኾነ ሰብ ጌጋ ኣብ ዝገበረሉ ግዜ ከመይ ገይሩ ጌግኡ ኣሪሙ ንቕድሚት ክስጉም ዝኽእል ናይ ዘተባብዑ ቃላት፣ ናይ ንቕድሚት ክስጉሙ ዝኽእሉ ቃላት። እዚ ክብል ከለኹ ግን ፌክ ድኾነ ምስጓም ወይ ድማ ዓቢ ጌጋ ፈጺሙ ከሎ ሓደ ሰብ ዘየሎ ነገር ክንህቦ ኮምፕሊመንት ምባል ኣይኮነን። ኦፍኮርስ ጌጋ ዝገበረ ሰብ ጌግኡ ክርድኦ ክኽእል ኣለዎ። እንተኾነ ግን ማይነር ዝገብሩ ጌጋ ኣለዉ። ማይነር ንእሽተይ ጌጋ ዝገበሩ ሰባት ግን ንሕና ዲስትሮይ ንገብሮም ብዙሓት እዮም ማለት እዩ። ነዚኦም እየ ዝብል ዘለኹም። እምበኣርከይ እዚኣ ቪድዮ ናይ ሎማዓንቲ ነዚኣ ትመስል ነይራ። ብድጋሜ ምሳኹም ዝጸናሕኩ ሓውኹም ማእከለ። እቶም ናይ ስቶክ ማርኬት ትምህርቲ ከመይ ጌርና ክንዋፍር፣ ኣብ ስቶክ ማርኬት ኣበይ ዝሓሸ ፖርቶፎሊዮ ከመይ ጌርና ንሰርሕ ትብሉ ሰባት ብዙሕ ግዜ ዝሕቶ ይመጻኒ። ሊንክ ቀዳመይቲ ኣብ ዲስክሪፕሽን ኣላ። ሙሉእ ትምህርቲ ካብ A ክሳብ Z ብዛዕባ ስቶክ ማርኬት ከመይ ጌርና ነዋፍር፣ ከመይ ጌርና ንገዝእ፣ ከመይ ጌርና ንሸይጥ፣ ኣበይ ነዋፍሮ፣ ከመይ ጌርና ፖርቶፎሊዮ ንሰርሕ ዝብሉ ወይ ብሮከር ኣየናይ ዝሓሸ ዝብሉ ብዙሕ ትምህርቲ ኣሎ። ኣቲኹም ቀዳመይቲ ሊንክ ኣብ ዲስክሪፕሽን ኣላ፣ ኣቲኹም ረእይዎ። ብዝተረፈ ሰላም መዓልቲ ይግበረልኩም። ኣብ ካሊእ ቪድዮ ብካሊእ መደብ የራኽበና። ሰላም።